ጥዕና ሃበለይ። ከመይ ኣለኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ኣነ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትህልዉ በዓል መሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ቅድሚ ምስጋረይ ዘለዉና ኣርእስተ ጉዳያት ኣቐድም ኣቢልና ክንድህስሶም ምሳይ ጽንሑ። ኦኬ። ከም መእተዊ ኮነና እቲ ቪድዮ ቅድም ኢሉ ማለት እዩ ካባዲ ብዝበሃል ዓይነት ጸወታ እዩ ንጅምር። ንሱ ኸዓ መስሓቕ ነገር ስለ ዘለዎ ንእግረ መንገድና ክንስሕቕ ኢና ማለት እዩ። ስለዚ እንዳተዘናጋዕና ኢና ናይ ሎማዓንቲ ፕሮግራም ክንጅምር። ፍሉይ ግልጽነት ዘለዎም ሰብኣይ ተባሂሎም ተቐሚጦም ካብ ዘለዉ ናይ ልምቅነ ብዘይ ቀልዓለም የዕንተይ እውን ዘዋር እዩ ነይሩ። ርእይቶና ክንህብ ኢና ማለት እዩ። ቅጽል ኣቢልና ናይ ሜሮን ምስ ነብይ ኡበር። ኣብ 2024 ኢሳያስ ኣፈወርቂ ክመውት ኢልካ ነርካ። ክሳብ ሕጂ ድማ ኣሎ። እንታይ እዩ ኢሉ ሎማዓንቲ ክንዘራረብ ኢና ማለት እዩ። ቅጽል ኣቢልና ሰልጠነ ውፉይ ኢልካስ ጸርፊ መጽዮ ኣሎ ማለት እዩ። ችድ ሰልጠነ፣ ችድ ውፉይ። ሰልጠነ ወሰልጠነ ውፉይ መጺና በሉ። ገለ ከምኡ ኢልካስ ተጻረፍ። ኣብ መወዳእታ ሃይለ ደደቢት ወይ ከዓ ሃይለ እንድሕር ደኣ ኣነ በሊዐ ወይ ይኽፈል እዩ ትብሉ ተኮይንኩም 10 ሳንቲም ኣምፁለይ ተኸፋላይ ምዃነይ ዘረጋግፅ ወረቐት ይብል ኣሎ ማለት እዩ። በጃኹም እንደ ደኣ ዋላ ብሚካኤል ብማርያም ክብለኩም ኣምፁለይ ዝህበኒ እንተሃልዩ። ኦኬ፣ ተሓፂበ እውን ምንም ዓይነት ርስሓት ዘይወፀኒ። ክንሪኦ ኢና። ዋላ ኢድና ሂብና እውን ኣይምሕሩናን እዮም ኢሉ ዝተዛረቦ ዘረባ ጀነራል ምግበይ ማለት እዩ። ዋላ ኢድና እንተንህብ እውን ከጥፉና እዮም። ብዙሓት ሰባት ሪኣክሽን እናሰርሕሉ ቀንዮም እዮም፣ ሰሚዕኹም ኢኹም። ግን ብዝተፈለየ ኣዘራርባ ዝኾነ ነገር ንብለሉ ነገራት ስለ ዘሎ ኣብቲ ናይ ሎማዓንቲ ቪድዮ ኣካል ገይረ ሒዘዮ መፅእ ኣለኹ። እሞ ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ፣ ላይክ፣ ካመንት፣ ሼር ብምግባር ናብ ካልኦት ስለ ተባፅሑ ብጣዕሚ ብጣዕሚ ይቐንየለይ ክብለኩም እየ ዝደሊ። ነባራት እንድሕር ደኣ ኮይንኩም ድማ እቲ ዝተለመደ ሃናፃይ ርእይቶኹም እስኪ ሓደ ክልተ ዝኾና ርእይቶታት ክነንብብ ክንፍትን ኢና ማለት እዩ። እልልታ 70፣ እዚ ወዲ ጣባ ረሳዕዮ። ምኽንያቱ ኣብ ግዜ ኢሰጳ ንህዝቢ ዘሸግር ዝነበረ ሕጂ ኸዓ ምስ ህግደፍ ዓማፅ ኮይኑ ንዓመፅ ተዓጢቑ ዘሳሲ እዩ። ኒዮ በሎ ወዲ ኢላትና ኣላ ማለት እዩ። እዮብ ፍቕረ ሽደን ንስኻ ኣንጻር ጽምዶ ኢኻ። ሓፍ በል ኮፍ በል ጽምዶ ግን ክቕጽል እዩ። እቲ ከልቢ ይነብሕ ግመል ጉዕዙ ይቕጽል። ወደሓንካ ኢልና ኣሎ። ወደሓንካ ስለ ዝወሰኽካለይ ብጣዕሚ ክብረት ይሃበለይ። ሽዑ ወደሓና ሓቢርና ክንርኢ ኢና። ክቡርን ፍትውን ሓው እስጎ ናብ ናይ ሎማዓንቲ ቪድዮ ግን ርእይቶታትኩም ብጣዕሚ ኣዝዮም ደስ በሃልቲ እዮም። ዋላ እቶም ዝጻረፉ ዘለዉ ሰባት እውን ልቢ ክህቦም ምዃኑ ስለ ንፈልጥ ዋላ ሓንቲ ጸገም የብልናን። ናብ ናይ ሎማዓንቲ ቪድዮ። እዚ ባህሊ ግን ካብ ራያ ድዮም ወሲዶማ? እዛ ባህልስ ካብ ራያ ድዮም ወሲዶማ ትብል እያ። እስከ ረእይዋ፣ ንራእያ እስኪ ኩላህና። ብርግጽ እታ ናይ ራያ ተባሂላ ዘላ ነገር ካብዚኣ ፍልይ ዝበለት እያ። ጸሮሮ ኢልዎ በሉ፣ ጸፊዑ ገዲፍዎ፣ ጸፊዑ ገዲፍዎ ኢሉ ጸፊዑ። እሺ። ጸፊዑ ገዲፍዎ። እዚ ኣብ ቲክቶክ ለምቅነ ብጣዕሚ ርኢኹም ኣትኾኑ ኢኹም። ብጣዕሚ መስሓቂት ዝኾነት ቪድዮ እዩ ማለት እዩ። ከምዚ መዘናግዒ እዩ። እቲ ናይ ራያ ካብ ራያ ድዮም ወሲዶማ ዝበልናኩም ጉዳይ ክንቅጽሎ ኢና ማለት እዩ። እዚ ጸወታ እዚ ግን እንታይ ይበሃል መሲልኩም? ካባዲ ይበሃል። ካባዲ ካባዲ እንዳበሉ እዮም ዝኸዱ እዞም ሰባት ናብቲ ቦታ። ኣብ ዝተፈላለዩ በዓላት ወይ ከዓ ቶርናመንት ወይ ከዓ ከምዚ ሆሊደይስ ይፃወትዎ እዮም። መብዛሕትኡ ግዜ ኣብ ሳውዝ ኤሽያ እዩ ዝፅወት ፀወታ እዚ። ኣስታት 40 ደቂቃ ማለት እውን በቢ 20 ደቂቃ ክልተ ተርም እዩ ፀወታ ዝግበር። ሓደ ሰብ ሸውዓተ ሸውዓተ ዝኾኑ ቲማት ኣለዎ፣ ሸውዓተ ሸውዓተ ኮይኖም እዮም ዝፃወትዎ። ስለዚ ሓደ ሰብ ከይዱ ናብቶም ሸውዓተ ሰባት ይኸይድ እሞ ዝኾነ ነገር ይተናኹዮም፣ ድሕር ደኣ ኣብኡ ተዘይተሪፉ እዩ እቲ ምስዓር ማለት እዩ። ከይዱ ዝሃረሞ ሃሪሙ ወይ ከዓ ዝኾነ ነገር ፀፊዑ መፂኡ ሲ ኣብኡ ክተርፍ የብሉን። ብከምዚ ዓይነት ፀወታ እዮም ዝፃወቱ። ብጣዕሚ ዝለዓለ ሽልማት ኣለዎ። ናይ ካባዲ ኢንድያ ዝለዓለ ሽልማቱ ማለት እዩ 350,000 ዶላር እዩ። እንድሕር ደኣ ተዓዊትካ ካልኣይ 250,000 ዶላር ኣለዎ። ስለዚ ብጣዕሚ ኣዝዩ ኣዝዩ 3 ክሮር ማለት እዩ ብህንዲ። እዚ ብጣዕሚ ብዙሕ ቅርሺ ወይ ከዓ ብዙሕ ገንዘብ ሽልማት ኣለዎ፣ ከባቢ 3 ሚልዮን። እዚ ከምዚ ዓይነት ገንዘብ ዘለዎ እዩ። እንድሕር ደኣ ክትፃወቱ ደሊኹም ካባዲ ምሳይ። ዋ፣ ወዲእዎም ይኣኺ። ኣብዚኣ ረእይዋ ሴካ፣ ኣብዚኣ ረእየሊ ሕጂ። እዚኣ በቃ፣ እዚኣ ሰሪቖምና ኮይዶም። እዚኣ ካባና ወሲዶም። እዚኣ በቃ ወሲድዋ፣ ካባና እዩ ሰሪቕዋ የብለካ ከለኹ። ካባና እዩ ሰሪቕዋ እዚኣ በቃ። እዛ ባህሊ እዚኣ እያ ገሪማትና ሕና። እስኪ ፍሉይ ግልጽነት ዘለዎም ሰብ ሓዳር። ቀልዓለም። እሺ። የዕንተይ እውን ዘዋር እዩ ነይሩ። እዋ። ተረዲእኻኒ? ሕጂ ንሳ ኮላስ ካልእ ከዓ ነይራ ህንያ። ኣብዚ እወ። ኣስማትን ምጥቃስ ኣይድልን። እዋ። ንሳ ኮላ ከዓ ካልእ ነይራ ህንያ። እታ ሰለስተ ኣርባዕተ ትሕዝ ኢኻ። ኣርባዕተ ነይረን። ፍሉጣት፣ ንሳ ራብዐይቲ። ሕጂ፣ ናብ ከምኡ፣ ናብ ቁም ነገር ገለ ከዓ ትሓስብ እንዲኻ፣ መንጎ ከምኡ ኢልካ ክትነብር ኣይትኽእልን ኢኻ። ናብ ቁም ነገር ብዕዋላይ ዶ ክነብር እየ፣ ሓዳር ክገብር እየ፣ ገለስ ትብል ኢኻ እዩ። ሕጂ ከምኡ እንዳበልኩ ከለኹ፣ እታ ካብ ዓሰብ ዝመጻኹ እዋን፣ እታ ሽዑ ዝተላለኽዋ ጓል፣ እሳ እያ ቁሩብ ሓንጎለይ ስርቕ ኣቢላ፣ ንዓ እንተ ዘይረክብ ነይረ፣ ንዓዲ ሰጉዶ መምርሓኹ ነይረ። ንዓኽን ተረኺበ ኣይምበልኩን ረብሪበዎ። እታ ሽዑ ቢልያ ነበርኩ፣ ዋላ ሕጂ ኣጋጣሚ ፍለጥ እየ እዋ፣ ነግሮ። ጓል ኣኽርያ እያ ነይራ። ኣብ ክንዲ ንዓዲ ሰጉዶ ንኣኽርያ ሽፍቲ። ኣኽርያ ምሴ ከዓ ናይ ከተማ ነይራ፣ ንዓ ምስታ ናይ ከተማ ከዓ የዕሊለ ኸይድ ገለ። ኣኽርያ ነይራትካ፣ መሊስካ ናይ ከተማ ነይራትካ። እወ፣ ሕጂ ናይ ዓዲ ናይ እንዳመራረጽካ እንዲኻ ናይ ትኸይድ፣ ናይ ከተማ። ኣስመራ ነገር ዶ ጠፊእካ? ሕጂ ኣብ ደቂ ተባዕትዮ ጥራይ ኮይኑ ምስቲያ ኸይድ እምበር፣ ኣለዋ እውን ደቂ ኣንስትዮ ኣወዳት ከም ካምቻ ዝቐያይርኦም ኣሎ። እንዳፈለጡ፣ እንዳረኣዩ፣ እንዳሰምዑ ዝቐያይርኦም ኣሎ። ሕጂ ኣባና ግን ከምኡ ስለ ዘብለና። ሓራይ ስቕ ኢልና ከም መስሓቂ ንእሽትለይ ክንስሕቕ ንኽእል ንኸውን ኢና። እቲ ግልጽነቶም ምናልባት ሕጂ ከምኡ የለውን፣ ምኽንያቱ ዕድመ ተለዊጡ ስለ ዘሎ፣ ከምቲ ትፈልጦ ኢሉ እዩ ጀሚርዎ። ታሪኾም እዮም ዘውግዑ ዘሎ። እቲ ታሪኽ ከዓ፣ ዝተመርዓወት ወይ ከዓ ገለ ዝበለት፣ ዝወለደት፣ እቲኻ ገለ ብዝብል ዝጀመረ መስለኒ እቲ ታሪኽ ማለት እዩ። መብዛሕትኡ ከምኡ ሰብ ብዙሕ ይሓሚ ይዛረብ ስለ ዝኾነ። ኤኒወይስ፣ ናይዞም ሰብኣይ ታሪኽ ብጣዕሚ በቲ ሓደ ወገኑ ሲ እንታይ ከምህር ከም ዝደለየ እቲ በዓል ቻናል እውን ዘሰክ ማለት ከምዚ ይገብር ነይረ፣ እዚ ንንስሓ ኣባትካ፣ ንነብሲ ኣባኻ፣ ንነብሲ፣ ንስሓ ኣባት ዝበሃል ኣሎ፣ ኣባት ነብሲ ማለት እዩ። ንዕኡ ከይድካ ኢኻ ትዛረቦ። ስለዚ ነባት ነብሲ ከይድካ ዝንገር ነገር እዩ እምበር፣ ከምዚ ገይረ ቀይረ ነይረ፣ ገለ ገለ ብስሩ እዚ ኣዝዩ፣ ኣዝዩ ብጣዕሚ ነውሪ እኮ። ብዓይኒ ኣምላኽ፣ ብዓይኒ ሓቂ፣ ንብሓቂ ማለት እዩ፣ ነውሪ እዩ። ዓብዪ እዮም እዞም ሰብኣይ። እታ ቆልዓ እውን ኣላ እያ። ሕጂ ግልጽነት ይዛረቡ ኣለዉ፣ እቲ ግልጽነት ይምቸወኒ ኣሎ ማለት እዩ። ፍራንክ ምዃኖም ገለ ገለ ንሱ ጽቡቕ እዩ፣ ዝሓለፈ ታሪኽ ስለ ዝኾነ። ግን ካብዚ ብዙሓት ሰባት ቁም ነገር ንምሃር ገለ ገለ ወይ ከዓ ከምዚ ገይረ ከም ካምቻ ቀይረያ ገለ ገለ ዝበሃል ናይ ቀደማት ናይ ድሑራት እዩ ነይሩ። ሎሚ ኣሽምባያ ዶ ቀይርካ እታ ሓንቲ እውን፣ እ? ኣሽምባያ ዶ ሓሲና ነብሒናስ ሓቂ ነብሒና እኳ ዕውራት ወሊድና ኢላ ከልቢ ኢሎማ። እታ ሓንቲ እኳ ጋዶ እዩ ኮይኑ ዘሎ እቲ ግዜ ማለት እዩ። ኤኒወይስ፣ እንድሕር ደኣ ናቶም ደስ ይብሎም እንተነይሩ ኮይኑ፣ እቲ ወግዒ ነዚ ይመስል ነይሩ እዩ። ምስቲ ሽዑ ከዓ ኣርቲስት ምዃንና ከዓ፣ ድሮ ተፈሊጥና ኣለና። እዎ። ብቪላ፣ በዛ ሱዚኒኖ፣ ገለመለ፣ በዓል ዳዊት፣ ገለ ዝበሃላ ፊልም ኢምፔሮ። ኣብ 2024፣ ኢሳያስ ኣፈወርቂ ክመውት ኢልካ ነይርካ። ክሳብ ሕጂ ድማ፣ ኣሎ። ሕጂ እንታይ ኢኻ ኢልካ ነይርካ መጀመርያ? ከምኡ ዲኻ ኢልካ ነይርካ? ፕላስ ኢሳያስ ኣሎ እሞ፣ ንስኻ ዲኻ ተጋጊኻ ዋላ እቲ መልእኽቲ ዝሃበካ እዩ ተጋጊ? ኣምላኽ ኣይጋገን እዩ፣ ክጋገ እውን ኣይክእልን፣ ጠቕላላ ማለት እዩ። ኣብ ስርሑ፣ ኣብ ዝኾነ ይኹን መልእኽትታቱ እግዚኣብሔር በፍጹም ኣይጋገን እዩ። ግን፣ ከም ናይ ኣምላኽ ነብና ከም ናይ ኣምላኽ ተላኣኺ፣ ሓደ ነገር ክዛረብ ይደሊ። ኣነ ክመውት እዩ ዝብል መልእኽቲ የብለይ። ስፔሲፊክ ኢሳያስ ክመውት እዩ ዝብል መልእኽቲ ኣቤል የብሉን። ቲክቶከራት እና ዩቱበራት ግን ቆራሪጾም ንእሽተይ ሰብ ክሰምዖ ዝደሊ ዝሰምዕ መስለኒ። That's why እቲ ክሰምዕዎ ዝደልዩ ንዑ ቆንጭሎም እዮም ዳርጋ መብዛሕትኦም ሰባት ኣውፅኦሞ። እምበር ናተይ መልእኽቲ እሱ ኣይኮነን። ናተይ መልእኽቲ ካብ 8 ስጋዕ 10 ደቂቕ ዝኾን መልእኽቲ እዩ ዘለኒ። በዚ 8 ደቂቕ 10 ደቂቕ መሃል ን10 ሰከንድ ኣውፅኦም እዮም ከምዚ ኢሉ ዝብሉ ደኣ እምበር ከምኡ ዓይነት ዝብል መልእኽቲ የብለይን። ናተይ መልእኽቲ ዝነበረ፣ ኣንቱም ደቂ ያዕቆብ እዩ ዝብል። መጀመርያ ክጅምር እንከሎ እግዚኣብሔር ክዛረብ እንከሎ ብቃሉ ስለ ዝዛረብ እግዚኣብሔር ቃሉ ስለ ዝሃበኒ ነቲ ዝሰማዕክዎ ድምፂ ከዓ ርግፀኛ ስለ ዝኾንኩ that's why እግዚኣብሔር ክዛረብ። ሕጂ ኣነ ጌጋ ይኽልኣለይ፣ ጌጋ ይኽልኣለይ ዝሰማዕኳ መሲላትኒ ነይራ እታ ቪድዮ። ምናልባት ተቆሪጹ እዩ ወይ ከዓ ኤዲት ተገይሩ እዩ እዩ ዝብል ዘሎ። እንተኾይኑ ጽቡቕ፣ ከምቲ ንስኻ ዝበልካዮ ይኹን። ልዕሊ ነብይ ደኣ መን እሞ ክዛረብ ኮይኑ? ካልእ ነብይ ከኣ ኣሎ፣ ትንቢት ነጊሩኒ እዩ ዝብል ዘሎ እዚ ሓውና ማለት እዩ። ንስማዓዮ። ኤርትራ፣ ሰላም ንዓኻትኩም ይኹን። ኣብ ኤርትራ፣ ኣብ ሓጺር ግዜ ዝፍጸም ትንቢት ኣሕልፍ ኣለኹ። ኦልሬዲ እግዚኣብሔር ኣምላኽ ንኤርትራ በጺሕና ኣሎ። እሱ ድማ እንታይ እዩ? እግዚኣብሔር ኣምላኽ ነቶም ኣብ በዓቲ ዘለዉ፣ ነቶም ኣብ ኮንቲነራት ዘለዉ እሱራት ኣውያቶም ሰሚዑ። ስለዚ እግዚኣብሔር ኣምላኽ ኣውያትና ሰሚዑ እንታይ ገይሩ ኣሎ? ፍርዲ ገይሩ ኣሎ ኣብቲ መራሒ። ስለዚ መራሒ ኤርትራ ፍርዲ ካብ ኣምላኽ ክኸውን ከሎ ርኢ ኣለኹ ማለት እዩ። ኣብ ኤርትራ ኣብ ሓፂር ግዜ እግዚኣብሔር ኣምላኽ እንታይ ከምፅእ እዩ? ለውጢ ከምፅእ እዩ። እዚ ለውጢ እዚ ክመፅእ ዘሎ ካብ ኣምላኽ እዩ። ስለዚ ኣምላኽ እንታይ ደሊ ኣሎ ነዚ ህዝቢ እዚ? እዚ ኩሉ ክትሓልፍ ከለኻ ዘሕለፍኩኻ ኣነ ኢሉ ኣምላኽ። ምኽንያቱ ኣንጻር ወንጌል ስለ ዝተሳእኻ፣ ስለ ዘይተኣዘዝካ፣ ስለዚ ንንሕልካ ክትመናጨትን ኣብ ብዙሕ ስደትን ብኩሉ ክንሓልፍ ምኽንያት ኮይኑ። ሕጂ ግና ተመለስ፣ ኣምላኽ ዕረፍትን ሰላምን ገብረልና ኣሎ። ካልኣይ እቲ ጓይላ ኣብ ምድርና ዘሎ ጓይላ ኣምላኽ ጸሊእዎ ኣሎ፣ ንኣምላኽ ዘየኽብር ጓይላ። ሕጂ ኸ ናጽነት ምስ ተረኸበ ምድርኹም ምስ ከድኩም እቲ ጓይላ ክውስኽ እዩ። ኣምላኽ ኣፈንፊንዎ እዩ። ሰምዕ ይስማዕ ሕጂ። ስለዚ እግዚኣብሔር ኣምላኽ እንታይ ገይሩ ኣሎ? ኣብ ኤርትራ ኣብ ሓፂር ግዜ ዘገርም ለውጢ ክኸውን እዩ። ንብዙሓት ሰብ ክሳኾን እዮም፣ ክግረሙ እዮም። ከመይ ኢሉ እንታይ ሓድሽ ነገር ክኸውን ኣብ ኤርትራ? ፍርዲ ወፂኡ ኣሎ። ፍርዲ ወፂኡ ኣሎ እዩ ዝበሃል ዘሎ። እዚ ፍርዲ ከም ሰማዕኹሞ እዩ። ሓድሽ ለውጢ እውን ክኸውን እዩ፣ ሓድሽ ፍጻመ ክፍጸም እዩ ዝብለልና ኣሎ ሓውና ማለት እዩ። ንርኢ ኢና ብሰላም እንተጸኒሕና፣ ንሕና ክንጸንሕ ድና ንጸንሕና ይፈለጥና፣ ናብቲ ትንቢት እንተለና ምናልባት ግን ንርኢ ኢና ሽዑ ማለት። ሰልጠነ ውፉይ ዝብል ጸርፊ ተጀሚሩ ኣሎ ስምዑ። ዘይትቃለስ፣ ብዛዕባ ሕብረተሰብካ ዘይዝዛረብ፣ ክንዲ ገለ ዝኸውን ጠላዕ ጎበዝ፣ ሰበይቲ ከምዚ ገበረት፣ ሰብኣይ ከምዚ ገበረ፣ እንታይ ይምልከተካ? ናበይ ክቃለስ? ንስኻ ተቃለስ። ናበይ ክቃለስ? ተቃለስ፣ ተቃለስ። ዓድኻ ክትምለስ፣ ናብ ናብራኻ ኣልግስ። ክትገብር፣ ባህልኻ ኣልግስ ተቃዋማይ። ተቃለስ። ኣልግስ። ትልካ ሰልጠነ። ኣልግስ ሰልጠነ። ንስኻ ዲኻ ትኸይድ? ንስኻ ትኸይድ ከለኻ፣ ንስኻ ትኸይድ? በልዮ፣ ንዓራሳሕ። እንታይ ይምልከተካ? ናይ ሰልጠነ፣ ሰልጠነ፣ ሰልጠነ። ኣልግስ። እንታይ ይምልከተካ? ሰልጠነ፣ ሰልጠነ ወሰልጠነ። ውፉይ መጺና በሉ። ደንቢያ። ውፉይ ወውፉይ። እንታይ ይምልከተካ? ኣልግስ፣ ኣልግስ፣ ሰልጠነ። ከቢድ እዩ፣ ከቢድ እዩ። ጽቡቕ እዩ። እሺ፣ በቃ ኣዱ፣ ዌልካም። ኣነ ይብለኩም ኣለኹ፣ በቃ ተጋሩስ በቃ ፍንጫሕ ዝሰንቀለ ኣሕዋተይ እዩ፣ በቃ ኣሕዋተይ እዩ። እሺ። ኣብዛ ዓለም፣ ኣብዛ ፕላኔት ንዓይ ዝመስል ህዝቢ፣ ህዝቢ ትግራይ እዩ። በቃ ቋንቋ ይትዛረብ ንዓይ ዝመስል ሓወይ፣ በቃ ሓወይ። ክሞተኒ ይደልዮ፣ ክሓመኒ ይደልዮ፣ ክቁረሰኒ ይደልዮ ነቲ ህዝቢ። እዚኣ ተሕሚማትኩም ከፍንጭ ጭድድ ኢልኩም ሕደሩ። ሓፂን ውሒጥኩም ሕደሩ። ንመን ምልኮተ? ንጓል ዘለቀሽ ትድግፍዋ ጽልኢ ተጋሩ ዘለኩም ሰባት እዮም። ሓቀይ ደይኮንኩን ጋይስ? ከም በቃ ተጋሩ ከዓ በቃ ኣሕዋተይ እዮም፣ ደመይ እዮም ንዓይ በቃ። በብሮቶም ሒዞም ተዳን ክልቲኦም እቶም መንግስቲ ንሱን ዓሌቱን ንሱን ፋሚሊን ወይ ከዓ ተደልዮም ክቃተሉ እንተደልዮም ኪዱ ጎልጎል ከይዶም በረኻ ወሪዶም ክልቲኦም ይቃተሉ። እቲ ናይ ኢትዮጵያ ፕሬዚደንት ተምፅኦ፣ እቲ ናይ ኤርትራ ፕሬዚደንት ተምፅኦ፣ ኪዱ ራስ ብራስ ተቃተሉ ትብሎም። ተረዳ? ኪድ ተቃተሉ እያ። መንግስተ ሰማይ ኣዋርስኩም እያ። ሰብ ነንሕድና ካብ ዘቃትሉካ ተረዳ? ኪዱ ክልቲኦም ራስ ብራስ ተባኣሱ ትበልዎም እያ። ካብ ገዛኹም ወፂኹም ኪዱ፣ ካብ ቤት ፅሕፈትኩም ወፂኹም ኪዱ ተቃተሉ ራስ ብራስ በልዎም እያ። ሰዓት እያ። ኪዱ ራስ ብራስ ተቃተሉ እያ። እዚ ስኢልካ ያው፣ እዚ ስኢልካ ድንቁርና እዩ። ስኢልካ ሰብ ምቅታል ወይ ብኣየር፣ ኣየር ክልቲኦም ኣየር ሒዞም ወፁ፣ ክልቲኦም ብኣየር ይባኣሱ፣ ክልቲኦም ብኣየር ይባኣሱ። ኣብ ሰማይ፣ ሰብ ተኾይኑ። ንሕና ከዓ ንርኢ፣ ንሕና ከዓ ንርኢ። እንታይ ሃይለ ጽፍ ጭልጥ ኢሉ ከምቲ ዓንቶ እዩ። እሺ፣ እሺ፣ ሃይለ። እንኳ ርስሓተይ ዝስተ፣ ኦኬ፣ ተሓጺበ እውን ምንም ዓይነት ርስሓት ዘይወፀኒ ብዛዕባ እዚ ጉዳይ እዚ ክነዛረብ ከለና እየ ብዙ ተሓጒሰ ዘቕርቦ ዘለኹ እዚ እዩ። ይትረፍ ዶ ደፊሩ ወፂኡ ክዛረብማ፣ ደፊርካ ወፂኻ እንትትዛረብ እንተለኻ ፀላእ ገይሩ ዝቆፅረካ ብዙሕ። ንኣብነት ዋናተይ እንደውሰድ ካብ ሃይለ ንላዕሊ ተፀረፈሉ ድዩ? ካብ ሃይለ ንላዕሊ ተቃውሞ ዝገጠመሉ ድዩ? ግን ተን ዘለዓልክዎን ብሙልአን ከም ዘለወን ጻድቃኖም፣ በየነኦም፣ ሓጎሶም፣ ጌታቸውም ኩሎም ግለሰብ ኣይተልዕል ዝብሉ ዝጸርፉን እውን ነይሮም። ባይዘወይ ኣብ ህይወተይ ዝበጽሐ እውን ትፈልጦ ኢኻ። እዚ ኩሉ ተገይሩ ይኸው ኣብዚኣ እኒሃ ሃይለ እስኪ ዝኸፍሎ ኣምፅሉ። TDA እንተበሉ፣ ህወሓት እንተበሉ፣ ዝኾኑ ሰብ ሃፍቲ እንተበሉ ኣምፁለይ እንዳ ሓንቲ ተዓሪፋ ንሃይለ ዝኸፈለ ዘየምፁ ደኣ ከምዚኣ በጃኹም እንደ ደኣ ዋላ ብሚካኤል ብማርያም ክብለኩም ኣምፁለይ ዝህበኒ እንተሃልዩ። ሃይለ ጽፍ ጭልጥ ኢሉ ከምቲ ዓንተወይ ዝበልኩኻ ርስሓተይ ዝስተ፣ ኦኬ፣ ተሓጺበ እውን ምንም ዓይነት ረስሓት። ወል ሰይድ ኣብ ዝኾነ እዋን ናይ ሃይለ ተኸፈላ 300,000 ድያ 120,000 ገለ ትብል ዝኾነት ናይ TDA ግዛዕ ወረቐት ከምኡ ናይ ማሕበር ተጋሩ ሰሜን ኣሜሪካ ማተሳእ ገለ ትብል ትዘውር ነይራ። ንሳ እውን ፌክ እያ ተባሂላ። ዳሕራይ ከም ዝተጻረየት እንድሕር ደኣ ኮይና ማሕተም የብላ ገለ የብላ እያ። ንሳ ጥራሕ ኢና ንፈልጥ ንሕና ካብተን ዞራ። ካብቲ ካሊእ ግን ናይ ውልቀ ሰባት ሹም የልዕል እዩ። ብርግጽ ሃይለ ናይ ውልቀ ሰባት ኣስማት እንዳልዓለ ወይ ከዓ እንዳጸውዐ ይዛረብ እዩ። እቲ ስሕተት እውን ሓደ ስሕተት ካብ ዘለዎም ናይ ሃይለ ማለት እዩ፣ ወይ ከዓ ናይ ሃይለ ደደቢት ንሱ እዩ። ንምንታይ ካብ ውልቀ ሰባት ኣልዒልካ ትዛረብ? ብዛዕባ ውልቀ ሰባት ምዝራብ እንታይ ክገብረልካ ገለገለ ንብሎ ኢና ማለት እዩ። ምክንያቱ ብዙሕ ኣይጠቐመን ኣብ ትግራይ። ኤኒወይስ ግን እንድሕር ደኣ ኣይተኸፈልኩን ኢሉ ዘይተኸፈለ ክኸውን ይኽእል እዩ። ሲካ ናይ ግድን ትኽፈል ኢኻ ክትብሎ ኣይትኽእልን ኢኻ ማለት እዩ። ንኣብነት ኣነ ኣለኹም ዘይክፍል ብስሩ ምንም ማንም ዝኸፍለኒ ስለ ዘየብለይ ማለት እዞም ጉግል ጥራሕ እዮም ተሰሚዖም ክድነቑ ዝኽእሉ እምበር ካሊእ የብለይን። ስለዚ ከምኡ ዓይነት ሰብ ክኸውን ይኽእል እዩ። ሞስት ፕሮባብሊ ተባህለ ተይኮነስ ማስረጃ ተልዩ ኣምፁ ሓቁ እዩ። ቀጸልና። Let's go። እንተንህብ እውን ከጥፉና እዮም። ኣይግድን። ዋላ ኢድና እንተንህብ እውን ከይትርስዕዋ። ዋላ ኢድና እንተንህብ። ነቒሕና ኢና፣ ነቒሕና ኢና። ካብ ኢድኻ ምስኣን ኢድኻ ምሃብ እያ ትሕሽ። ብሰላም እንነብረሉ። መኸተና ሓደራ ብል። መኸተ ህዝቢ ትግራይ ግልፂ ዝኾነ ዕላማ ዘለዎ መኸተ እዩ፣ ፍሉጥ እዩ። መኸተና ሕገ መንግስታዊ መብትና ይከበር እዩ፣ ናይ ሃገር ይኹን ናይ ክልል። መኸተና ጉጉይ ብዝኾነ ፖሊሲ ህዝብና መሬትና ተፈናቒሉ ኣሎ። ሉዓላውነት ህዝቢ ትግራይ ናብ መረበቱ ናብ ስታትስ ኮ ኣንተ ይመለስ እዩ። ርትዕን ፍትሕን ንርከብ እዩ፣ ካሊእ የለን። እዚ ካሊእ ዝተፈለየ ምርምር የድልዮ። ብውግእ ጀሚርካ ብውግእ ዝውዳእ ነገር የለን። ተዋጊና ኢና ከም ህዝቢ። ሕዚ ናብ ሰላም ንመለስ እዩ። ሕጊ ይሃሉ፣ ፍትሒ ይሃሉ። ከም ህዝቢ ክንቅፅል ኣካል ናይቲ ሃገር ኮይንና ይኹን ቀፃሊ ዕድልና ክንውስን፣ ሕዚ እውን ንህዝቢ ትግራይ ከም ህዝቢ እውቅና ሂብኩም መብቱ ኣኽብሩሉ። በቲ ኲናት ዝተጓሳቆለ ማሕበራዊ ኢኮኖሚ ኣብ ትግራይ ኣሎ። እዚ ናብ ቦትኡ ይመለስ እዩ። ካሊእ ሕቶ የብልናን። ንመዓራረ እዩ። ክንመዓራረ ከዓ ዕድል ይወሃበና እዩ። ውዕል ፕሪቶርያ ይፈፀም እዩ። እዚ ንምግባር ካሊእ ጓል መንገዲ ምውፃእ የድልዮ። ኣብ ጓል መንገዲ ኣትዮም ዕንክሊል ዝብሉ ዘለዉ ተማሂርና ዝብሉ ምሁራት፣ ኣብ ፖለቲካ ትግራይ ኣስተዋፅኦ ነይሩና ዝብሉ ኣካላት፣ ኣብ ውትድርና ኣስተዋፅኦ ነይሩና ዝብሉ ኣካላት እና ብዛዕባ ትግራይ የግድሰና እዩ ዝብሉ ኣካላት ኣብ ዝሃለዉ ይሃልዉ፣ ሕቶና ግልፂ እዩ። ፍትሒ፣ ርትዒ ንርከብ እዩ። እዚ ካሊእ ዝርዝር ትንተና ዘድልዮ ኣይኮነን። ጽቡቕ ሓሳብ እዩ። ወርቂ ዝኾነ ሓሳብ እዩ። ቀጺልና ኣለና ናብቲ ዝቕጽል ናይ ማማ ጊደይ ወግዒ። ናይ ጌታቸው ቴፌዞ ኣይኮንኩ፣ ናይ ዘብረጽዮን ኣይኮንኩ። ኣነ ናይ ሓቂ ሓደ ኣምላኽ እየ፣ ሓደ ኣምላኽ እየ። ዓድስ በዚሓትኩም ምስ ክትመታተሩ ይምተርኩም መድኃኔዓለም ምትርትር ደኣ በሉ። ይምተርኩም ከምዛ ትመትርዋ ዘለኹም። እግዚኣብሔር ዳኛኹም ኩ። ኣምላኽ እዩ ዝኽእለኩም ንዓኻትኩም፣ ሰብ ኣይክእለኩምን እዩ። ኣምላኽ ናብ ሓቂ ምለስኩም፣ ናብ ሓቂ ምለስኩም። ዋጋ የብሉ። ዓለም ሓላፊት እያ። ስርሑ ንሓቂ። መንግስትና ኣፍልጡና። መንግስቲ የብልና፣ ገለ የብልና። ሓደ ሰራቒ፣ ሓደ ወራሪ ኮይንና። ወራርን ሰራቕን ኮይኑ ክሰርሕ ዝመፀ ቦግ ኣቢሉ ኸይድ። መንግስቲ ግበሩልና። ናይ ማማ ግደይ ሕቶ እውን ተመሳሳሊ እዩ። ሰላም ሃቡና፣ ሰላም ግበሩ፣ ሰላም ፍጠሩ፣ ተመኻኸሩ፣ ንህዝብኹም ኩኑ ዝብል እዩ ማለት እዩ። ጽቡቓት ወግዕታትን ዕላላትን እዮም ነይሮም። ጠቕላላ ናይ ሎማዓንቲ ቪድዮታት ክሳብ መወዳእታ ተኸታቲልኩሞም ሃናጻይ ርእይቶ ገዲፍኩም ክትከዱ ይላበወኩም ማለት እዩ። ብዙሓት ዕላላት ነይሮም። ቻው። ሓናቐኒ ውታ። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።